ሕራይ፣ ሕጂ ድማ መቐፀልታ ናይቲ ንመሃሮ ዘለና ከመይ ጌርካ ኢኻ ሓድሽ ላይን ወይ ድማ ሓድሽ ፓራግራፍ ትኸፍት። ሕጂ ኣብዚኣ ክሊክ ጌርና ኣለና። ሓድሽ ፓራግራፍ እንድሕር ደኣ ክኸፍት ደልየ ኢንተር እየ ዝፀቅጥ ማለት እዩ። ኣብዚኣ ኢንተር እንድሕር ደኣ ሃሪመ ሓድሽ ፓራግራፍ ከፊተ ኣለኹ ማለት እዩ። ኣብዚ ሓድሽ ፓራግራፍ ከዓኒ ዝኾነ ኢለ ክፅሕፍ ይኽእል ማለት እዩ። ተረዲኣትኩም? ወይ ድማ ሓድሽ ብላንክ ላይን እንድሕር ደኣ ከእቱ ደልየ ኣብዚ ከዓኒ መሊሰ ኢንተር እንድሕር ሃሪመ ሪኢኹም ኣለኹም ኣብዚ ክፅሕፍ እየ ማለት እዩ። ሕጂ ኣብዚ ሓደ ብላንክ ዝኾነ ላይን ኣሎ ማለት እዩ። ነፃ ዝኾነ ሓደ ላይን ነጢረ ይፅሕፍ ኣለኹ ማለት እዩ። መሊሰ ኣብዚ እውን ሓድሽ ፓራግራፍ እንድሕር ደኣ ክኸፍት ደልየ ከምዚ ገይረ ክፅሕፍ ይኽእል እየ ማለት እዩ። ክልተ ላይን እንድሕር ደኣ ክነጥር ደልየ ክልተ ግዜ ኢንተር ገይረ ኣብዚ ኸዓ ክፅሕፍ ይኽእል እየ ማለት እዩ። ሕጂ ዝኾነ ፓራግራፍ ክኸፍት ከለኹ ኢንተር እናፀወጥኩ እየ ዝፅሕፍ። ኣብዚ ሆም ኣትየ ሕጂ እተን ፓራግራፍስ እንድሕር ደኣ ክርእየን ደልየ ኣብዚ ኣላትኒ እዚኣ ምልክት እዚኣ ትርእይዋ ዘለኹም ናይ ፓይ ትመስል። እዚኣ ሕጂ ሾው ፓራግራፍ ማርክስ፣ እቲ ዘሎ ናይ ፓራግራፍ ማርክስ እያ ተምፃልካ ማለት እዩ። ትሪእዎ ኣለኹም ኣብዚኣ ሕጂ ሓንቲ ኢንተር ስለ ዝሃረምኩ ካልእ ፓራግራፍ ከፊተ፣ ኣብዚ ኢንተር ሃሪመ ካልእ ፓራግራፍ ከፊተ ኣለኹ። ኣብዚ ካልእ ኢንተር፣ እተን ኢንተር ዝሃረምኩወን ሓደሽቲ ብላንክ ኒው ላይን ዝኸፈታን ፓራግራፍ ዝኸፈታን ኩለን የርእየኒ ኣሎ ማለት እዩ። ሕጂ መሊስኩም ካብዚኣ ፀቒጥኩም ከዓኒ ሃይድ ክትገብርዎ ትኽእሉ ኢኹም ማለት እዩ። ከምዚኣ ጌርኩም ተምፅዋ፣ ከምዚኣ ጌርኩም ከዓ ተእትዋ። ሕጂ ኣብ ኩሉ የርእየካ እዩ። እቲ ስፔስስ ዘሎ ትሪኦ ዘለኹም ብነጥቢ እዩ ምልክት ዝገብረሉ ዘሎ። እዚ ነጥቢ ነጥቢ ገይሩሉ ኣሎ ማለት እዩ። ክንደይ ስፔስ ከም ዘሎ ወይ ድማ በዚ ክትርኢ ትኽእል ኢኻ። ኢንተር ዝሃረምናሉ ከምዚ ዓይነት ምልክት ገይሩሉ ኣሎ። እተን ፓራግራፍ ሓድሽ ዝኸፈትናለን ኢንተር ጌርና ከዓኒ ከምዚ ዓይነት ምልክት ገይሩሉ ኣሎ ማለት እዩ። ሕጂ ከምዚ ጌርኩም ከዓ ክትፈልጥዎ ትኽእሉ ኢኹም። ኣነ እዚአን ስለ ዘየድልያኒ ክድምስሰን እየ ማለት እዩ። ካልእ ብተወሳኺ ድማኒ ኣብታ ዝደለኹማ ፓራግራፍ፣ ሓድሽ ፓራግራፍ ክትከፍቱላ ዝደለኹም ቦታ ኣብኣ ክሊክ ጌርኩም እታ ከርሰር ሽፍት ኢንተር እንድሕር ደኣ ፀቒጥኩም ከዓኒ ሓድሽ ላይን ብሬክ ትኸፍት ኣለኻ ማለት እዩ። ሓድሽ ላይን ትኸፍት ማለት እዩ፣ ወይ ድማ ሓድሽ ፓራግራፍ ንክትከፍት ድማ የኽእለካ እዩ ማለት እዩ። ሕጂ ኣብዚ ዝኾነ ትፅሕፍ ኣብዚኣ ሕጂ ካልእ ፓራግራፍ ክኸፍት ወይ ድማ ሓደ ላይን ብሬክ እንድሕር ገብር ደልየ ሽፍት ፀቒጠ ኢንተር ይሃርም። ስለዚ ከምዚ እናበልካ ከዓኒ ክትከይድ ትኽእል ኢኻ ማለት እዩ። ሕጂ እንድሕር ደኣ ርኢናዮ ኣብዚአን እተን ላይን ብሬክ ዝሃረምናየን ልክዕ ከምዚኣ ናይ ኢንተር ምልክት ኣምፂለን ኣሎ ማለት እዩ። እተን ሓደሽቲ ፓራግራፍ ንጅምረለን ከዓኒ ከምዚ ዓይነት ሲምቦል ይገብረለን ማለት እዩ። ስለዚ እዚአን እተን ላይን ብሬክ ይበሃላ። ሽፍት ኢንተር እናፀቐጥካ ከዓኒ ክትጥቀም ትኽእል ኢኻ ማለት እዩ። ብተወሳኺ ካብ መንጎ ፅሕፈት ከ፣ ካብ መንጎ ፅሕፈት እንድሕር ደኣ ኣብ ኒው ላይን ከተምፅኦ እንድሕር ደሊኻ፣ ንኣብነት ኣብዚኣ እዚኣ ንጥፈታትካ ትብል ዘላ ኣብዚኣ ክሊክ ገይረ ካብዚኣ ንድሕሪት ዘለዋ ኣብ ኒው ላይን ክመፃ እንድሕር ደኣ ደልየን ኣብዚኣ ክሊክ ክገብር እሞ ሽፍት ኢንተር እንድሕር ደኣ ፀቒጠ ትርእይዋ ኣለኹም እታ ዝቆረፅኩዋ ፅሕፈት ኣብ ኒው ላይን ኣብ ሓድሽ መፅያ ኣላ ማለት እዩ። ሕጂ ከምዚ ጌርካ ከዓኒ ክትጥቀም ትኽእል ኢኻ ማለት እዩ። ሕራይ፣ ሕጂ ድማ ዝኾነ ኣክሽን ጌርኩም ሪቨርስ ክትገብርዎ እንድሕር ደሊኹም፣ ዝኾነ ስራሕ ሰሪሕኩም ሲ እንድሕር ደኣ ኣጣዒስኩም እሞ ናብቲ ዝነበሮ ክትመልስዎ እንድሕር ደኣ ደሊኹም፣ እዚኣ ኣንዱ ትብል ኣብዚኣ ሓንቲ ፊቸር ኣላ ማለት እዩ። ኦኬ፣ ሕጂ ነዚኣ ክትጥቀሙላ እንድሕር ደሊኹም ብኣብነት ኣሰንየ ከርእየኩም እየ። ለሴ ኣብዚ ክንድምስስ ኢና። እዚኣ ንጥፈታትካ ትብል ዘላ ኣፀሊመ፣ ሕጂ ደሊት ፀቒጠ ኣለኹ፣ ደምሲሰ ኣለኹ ማለት እዩ። ሕጂ ተጣዒሰ፣ ተጣዒሰ ሕጂ ክመልሳ እንድሕር ደኣ ደልየ ኣብዚኣ ኣንዱ ትብል ኣላትኒ፣ ነዚኣ ኣንዱ ክሊክ ክገብራ ማለት እዩ። ተመሊሳ ኣላ ማለት እዩ። ተረዲኣትኩም ኣላ። ሕጂ ዝኾነ ነገር ዝገበርካዮ ኣክሽን እንድሕር ደኣ ክትመልሶ እንድሕር ደኣ ደሊኻ በዚኣ ኣንዱ ጌርካ ክትመልሶ ትኽእል ኢኻ ማለት እዩ። ካልእ ምስኣ ትመጽእ ኸኣ እዛ ሪዱ ኸኣ ትብል ኣላ። ኣብዚ ትሪእዋ ኣለኹም፣ ሪዱ ትብል ዘላ ኸኣ ርእይዋ። ሕጂ ነዚኣ ደምሲስናያ ነርና ምሽ፣ ተጣዒስና ግን ኣንዱ ጌርና መሊስናያ። ግን ጽቡቕ ነርና፣ ክድምሰስ ኣለዋ እንድሕር ኢልና ኸኣ ኢሚዲየትሊ ከለና በዚኣ ሪዱ እንድሕር ጌርና ኸኣ ከምታ ዝነበረታ ትምለስ ማለት እዩ። ኦኬ፣ ሕጂ እዚአን ኣንዱን ሪዱን ክትፈልጥወን ክትክእሉ ኣለኩም ማለት እዩ። ሕጂ ኣንዱ ገይረ ክመልሳ እየ። ካልእ ዝኾነ ፎርማት ጌርካ እውን እንድሕር ደኣ ጸሊእኻዮ፣ ንኣብነት እዚኣ ሕጂ ቦልድ ክገብራ እየ፣ ርእይዋ፣ ድርብ ኢላ ኣላ ማለት እቲ ጽሕፈት። ሕጂ ኣጣዒሳትን እዚኣ ጽቡቕ ኣይኮነትን እንድሕር ደኣ ኢለ፣ እዚኣ ኣንዱ እንድሕር ደኣ ጸቒጠ ናብቲ ዝነበረቶ ትምለስ ማለት እዩ። ተመሳሳሊ ርእዮ፣ ሕጂ ሕብሪ ክልውጥ እየ። እዚኣ ጸሊመ ኣለኹ። መጀመርታ ዝኾነ ትገብርዎ ትደልዩ ኣብዚ ከተጸልምዎ ክትክእሉ ኣለኩም። ብድሕሪኡ ኣብዚ ኸይደ ሕብሪ ቀይሕ ክገብራ እየ። ሪኢኹማ፣ ቀይሕ ሕብሪ ኣላ። ሕጂ ኣኽፊኣ እንድሕር ደኣ ጸሊኤያ ክመልሳ እንድሕር ደኣ ደልየ ናብቲ ዝነበረቶ ኣንዱ ገብራ ማለት እዩ። ኦኬ፣ ሕጂ እዚአን ኣንዱን ሪዱን ክትፈልጥዎን ክትክእሉ ኣለኩም ማለት እዩ። ሕጂ እዚኣ ኣንዱ ረእይዋ እንድሕር ደኣ ኮንትሮል ፕላስ Z ጸቒጥካ ኣንዱ ማለት እዩ። ብኪቦርድ ጌርካ ክትሰርሕ ትኽእል ኢኻ ማለት እዩ። ግድነት ኣይኮነን ኣብዚ ክሊክ ክትገብር። ኣብዚኣ ሪዱ ከዓኒ ኮንትሮል ፕላስ Y ጌርካ ከዓኒ ክትጥቀም ትኽእል ኢኻ ማለት እዩ። ሕጂ እዚአን ክልተ ነገራት እዚኣተን ክንፈልጠን ክንክእል ኣለና። ኣብ ዶክመንትካ ዝኾነ ስራሕ ክትሰርሕ ኣብ ትደልየሉ እዋን ወይ ድማ ኣብቶም ጽሑፋትካ ማለት እዩ፣ መጀመርታ ከተጸልሞም ክትክእል ኣለካ ወይ ድማ ሰሌክት ክትገብሮም ክትክእል ኣለካ። ንኣብነት ርእይዋ እዚኣ ሕጂ ኣዕሩኽ ከተጥሪ ትደሊ ዶ ትብል ዘላሲ ቀይሕ ሕብሪ ክህልዋ እንድሕር ደኣ ደልየ መጀመርታ ከጸልማ ክኽእል ኣለና። ኣጸሊመ ከጸልማ እንድሕር ኮይና መጀመርታ ካብታ ቅድሚት ክሊክ ገይረ ድራግ ገይረ ይሕዛ ማለት እዩ። ከምዚኣ ገይረ ሽዑ የጸልማ ማለት እዩ። ሕጂ ከምዚኣ ምስ ኣጸለምኩ ኣብዛ ናይ ሕብሪ ከይደ ቀይሕ ሕብሪ እንድሕር ደኣ መሪጸ ቀይሕ ሕብሪ ትውንን ወይ ድማ ትሕዝ ማለት እዩ። እንድሕር ደኣ ከየጸለምኩ ኣብዚ ክሊክ ገይረ ግን ቀይሕ ሕብሪ እንድሕር ደኣ ገይረ ግን ወላ ሓንቲ ነገር ኣይመጽእን እዩ። ትሪእዎ ኣለኹም? ዝኾነ ቀይሕ ሕብሪ እንድሕር ጸቒጠ ከየጸለምክዎ ነቲ ዝኾነ ጽሕፈት ዝኾነ ዓይነት ፎርማት ክገብር ኣይክእልን እየ ማለት እዩ። ሕጂ ከመይ ጌርካ ኢኻ ዝኾነ ቴክስት ተጸልሞ ትብል እያ እዛ ናይ ሕጂ ትምህርትና። ኣብዚኣ ክሊክ ትገብሩ። ንኣብነት ክሊክ ምስ ገበርኩም እዛ ማውስኩም ትሪእዋ ኣለኹም፣ ካብዛ ኣሮው ልውጥ ክትብል እያ። ናብታ ከርሰር ምስ ከድኩም ማሲ ትልወጥ እያ። ከምኣ ምስ መጸትልኩም ክሊክ ጌርኩም ትሕዝዋ እታ ክሊክ። ሽዑ ድራግ ጌርኩም እቲ ከተጸልምዎ ደሊኹም ዘለኹም ብብሎክ ደረጃ ከምዚ እናገበርኩም ከተጸልምዎ ትኽእሉ ኢኹም ማለት እዩ። ከምዚ እናገበርኩም ሕጂ እታ ማውስ ሒዝኩማ ዘለኹም ክትፍንዋ የብልኩምን። ተረዳዲና? ከምዚኣ ጌርኩም ክትፍንዋ የብልኩምን። ኩላ ከምዚኣ እናገበርኩም ክተጸልምዎ ትኽእሉ ኢኹም ማለት እዩ። ሕጂ ነዚኣ ኩላ ጸሊመያ ኣለኹ ኣነ። ለሰይ ኣብዚ ከይደ ሳይዝ ክውስኸሉ፣ ፎንት ሳይዝ ክውስኽ እንድሕር ደኣ ደልየ እዚኣ ዳውን ኣሮው ገብር። ሕጂ 20 ክገብሮ እየ። 20 ክሊክ ገይረ ኣለኹ። ሕጂ ትሪእዎ ኣለኹም ፎንት ዕብይ ኢሉ ኣሎ ማለት እዩ። ሕጂ ከየጸለምካ ዝኾነ ነገር ክትገብር ኣይትኽእልን ኢኻ። ነዚኣ ከጸልማ ሕጂ ረእይዋ። ንበይና እዚኣ ጥራይ እንድሕር ደኣ ጸሊመ ኣብዚ ከይደ ሕብሪ ክልውጠላ እየ። ሕብሪ ብሉ ብላክ ገይረ መሊሰ ኸዓ ጸሊማ እያ ዘላ። ኣብዚኣ ከይደ ኸዓ ቦልድ ክገብራ እየ። ኦኬ፣ ድርብ ኢላ ኣላ እታ ጽሕፈት ማለት እዩ። መሊሰ ኣንደርላይን ክገብረላ እየ። ኣብዚኣ ከይደ መስመር ተገይርላ ኣሎ ማለት እዩ። ሕጂ ትሪእዎ ኣለኹም። ኤጌን ኣብዚ ከይደ ከዓኒ ቁሩብ እታ ፎንት ከዕብያ እየ። ካብ 20 ኣርእስቲ ስለ ዝኾነት ዓብያ ኣላ ማለት እዩ። ሕጂ ኦኬ፣ ሕጂ ምስ ወዳእኹም እዚኣ ኣብቲ ነጻ ቦታ ክሊክ እንድሕር ደኣ ጌርኩም ትሪእዎ ኣለኹም፣ ሓደ ለውጢ ጌርኩምላ ኣለኹም ማለት እዩ። ሕጂ ከምዚ ጌርኩም ኢኹም ዝኾነ ነገር እንድሕር ደኣ ፎርማት ክትገብሮ እንድሕር ደኣ ደሊኻ፣ ኣብዚ ኮምፒውተርካ ዝኾነ ምስሉ ክትቅይሮ እንድሕር ደኣ ደሊኻ ናይ ግድን ከተጸልሞ ክትክእል ኣለካ ማለት እዩ። ሕጂ እዚኣ እታ ሓንቲ ኣገባብ እያ። እታ ካልኣይቲ ኣገባብ ድማ ብኪቦርድ ተጠቂምካ ከተጸልሞ ትኽእል ኢኻ። ንኣብነት ኣብዚኣ ክሊክ ገይረ ኣለኹ። ሕጂ ረእይ እታ ማውዝ ክገድፋ እየ። ሕጂ እታ ክገብር እየ፣ ኮንትሮል ጸቒጠ በታ የማን ኣሮው እናገበርኩ፣ ሶሪ፣ ሶሪ፣ ኮንትሮል ዘይኮነ ሽፍት፣ ሽፍት ጸቒጠ፣ ክመልሳ እሞ እዚኣ ሽፍት ጸቒጠ እታ ናይ የማን ኣሮው እናገበርኩ፣ ከምዚ እናገበርኩ ከዓኒ ፊደል ብፊደል ከጸልሞ ይኽእል እየ ማለት እዩ። ሕጂ ዳውን ኣሮው እንድሕር ደኣ ጸቒጠ ከዓኒ ናብታ ዘላታ፣ ኣብታ ትሕቲኣ ዘላ ትመጽእ ማለት እዩ። ትሪእዋ ኣለኹም? ልክዕ ክሳብ ኣብዚኣ እንድያ ነይራ እታ ከርሰር፣ ዳውን ኣሮው ሽፍት ጸቒጠ ዳውን ኣሮው ምስ ጸቐጥኩ ክሳብ ናብዚ ኸዓ መጽያ ማለት እዩ። ሕጂ ከምዚኣ እናገበርካ ከዓኒ ክትቅጽል ትኽእል ኢኻ። ከምዚ እናገበርኩም በብሓደ ከምዚ እናገበርኩም እንድሕር ደሊኹም ከዓ ዲሰሌክት ትገብርዎ፣ ነቲ ሰሌክት ዝገበርኩሞ ከዓ ትመልስዋ ማለት እዩ። ከምዚኣ እናገበርኩ በተን ኣሮውስ ሽፍት ጸቒጥካ ማለት እዩ ከተጸልሞ ከዓኒ ትኽእል ኢኻ ማለት እዩ። ሕጂ እዚ ከዓኒ ካልኣይ ምርጫ ኣለኩም ማለት እዩ። ሓደ ብማውስ ክትጥቀም ትኽእል ኢኻ፣ እቲ ካልኣይ ከዓ ብኪቦርድ ክትጥቀም ትኽእል ኢኻ። እታ ሳልሰይቲ ኣገባብ ድማ ዳብል ክሊክ እንድሕር ደኣ ጌርኩም ኣብ ሓደ ቃል፣ ንኣብነት ኣብዚኣ ገይረ ኣለኹ፣ ኣብዚኣ እንድሕር ደኣ ዳብል ክሊክ ገይረ ኩላ እታ ቃል ከምዚ ኢላ ከዓኒ ክስታይ ትኸውን ማለት ሰሌክት ትኸውን። ሕጂ እዚ ስፔስ ስለ ዘየለ እያ ኩሉ ሓዋዊሳቶ እምበር፣ ኣብዚኣ ጥራይ እንድሕር ጌርካ ትሪእዋ ኣለኹም፣ ካብ ሓደ ስፔስ ናብ ሓደ ስፔስ ዘሎ ቃል ብምሉኡ ሰሌክት ይኾነልካ ማለት እዩ። ሕጂ ኣብዚኣ ባዕልኻ ዳብል ክሊክ እንድሕር ገይረ እታ ባዕልኻ ትብል ዘላ ጸሊማ ኣላ ማለት እዩ። ኣብዚኣ እንድሕር ገይረ ከምኡ ዳብል ክሊክ እንድሕር ደኣ ገይረ ነታ ወርድ ጥራይ ከጸልማ ይኽእል እየ ማለት እዩ። ሕጂ እዚኣ ከዓኒ እታ ሳልሰይቲ ኣገባብ ኣላትኩም ማለት እዩ። እቲ ኣገባብ ድማ ኣብዚኣ ንኣብነት ረእዩ፣ ሕጂ ክሊክ ገይረ ኣለኹ። ኣብዛ ቅድሚ ናይ ትብል ክሊክ ገይረ ኣለኹ። ሕጂ ኮንትሮል ጸቒጠ ካብዛ ናይ ትብል ጀሚረ ክሳብ እዚኣ ኣተባብዕ ትብል እንድሕር ደኣ ከጸልማ ደልየ፣ ኣብዚኣ መወዳእታ ከይደ ክሊክ እንድሕር ደኣ ገይረ፣ ሶሪ፣ ኣብዚኣ ከይደ ኦኬ፣ ብምሉእ ሰሌክት ትገብሮ ኣላ። ቁሩብ ኣብቲ ናይ ፎርማቲንግ ጸገም ስለ ዘሎ እዩ። ግን እንታይ እያ ትጠቕመና እዚኣ? ነታ ሰንተንስ ብምሉኣ ማለት እዩ። እንድሕር ደኣ ብሓንሳእ ሰሌክት ክትገብሩዋ ደሊኹም፣ ከምዚኣ ጌርኩም ከኣ ሰሌክት ክትገብሩዋ ትኽእሉ ኢኹም ማለት እዩ። ንኣብነት ኣብዚኣ ከይደ ኮንትሮል ጸቒጠ ክሳብ ኣብዚኣ እንድሕር ደኣ ክሊክ ገይረ ትርእይዋ ኣለኹም፣ ንዓኣ ኩላ ሰሌክት ትገብራ ማለት እዩ። ሕጂ እቲ ሰንተንስና ኣብዚ ቁሩብ ፔስት ስለ ዝገበርኩዎ ቁሩብ ጸገማት ገይሩ ኣሎ። ግን እታ ሓሳብ ተረዲኣትኩም ኣላ። ኣብዚኣ ክሊክ ገይረ ኣለኹ። ሕጂ ነዛ ኩላ ሰንተንስ ከጸልማ እንድሕር ደኣ ደልየ ኮንትሮል ይጸቅጥ እሞ ኣብዚ መወዳእታ ከይደ ሽዑ ክሊክ እንድሕር ደኣ ገይረ ኣብዚ ከይደ እንድሕር ደኣ ክሊክ ገይረ ቅድሚ እቲ መወዳእታ ማለት እየ፣ ኩላ ድማ ሰሌክት ትኸውን ማለት እዩ። ሕጂ እዚኣ ድማ እታ ራብዐይቲ ኦፕሽን ኣላትኩም ማለት እዩ። እታ ሓምሸይቲ ኣገባብ ድማኒ፣ ኣብዚ ሆም ታብ ምስ ኣተኹም፣ ኣብዚ መወዳእታ ትርእይዋ ኣለኹም ሰሌክት ትብል ኦፕሽን ኣላ። ኣብዚኣ ሰሌክት ዳውን ኣሮው ኣላ። ክሊክ እንድሕር ደኣ ጌርኩማ ሰሌክት ኦል ትብል ኦፕሽን ኣላትኩም። ኣብዚ ትርእይዋ ኣለኹም ሰሌክት ኦል እንድሕር ደኣ ጌርናያ ብምሉኡ ብሓንሳእ ተጸልመልና ማለት እዩ። ኣብ ክንዲ እዚኣ ኸኣ ብኪቦርድ ሾርትካት ክትጥቀሙ እንድሕር ደሊኹም ኮንትሮል A ትጸቕጡ ማለት፣ ኮንትሮል ጸቒጥኩም A እንድሕር ደኣ ጸቒጥኩማ ብምሉኡ ኸኣ ሰሌክት ትገብረልኩም ማለት እዩ። ኣብ ኩሉ ኸኣ ከተመዓራርዩ ትኽእሉ ኢኹም ማለት እዩ። ሕጂ እዚኣ ኸኣ ክትጥቀሙላ ትኽእሉ ኢኹም።